ሰላም ክቡራት ተኸታተልቲ ንሎሚ ጋሻ ዓዲመ ዘለኹ ሃኒባል ዳንኤል እዩ ሃኒባል ዳንኤል ብዝያዳ ዝፍለጠሉ ኣብ ምድላይ ፍትሒ ናይ እምነት እስራት እዩ ነዝነዊሕ ዓመታት ማለት እዩ ናይ እምነት እስራት ብፍላይ ኣቦታት ካብ ዝተኣስርሉ ካብዚ ወርሒ ዝሓለፈ ሕዳር ማለት እዩ 19 ዓመታት ዳርጋ ኮይኑሎ በዚ ጋጣሚ እዚ ድማ ንዳንኤል ንሃኒባል ዳንኤል ዓዲመ ዘለኹ ሃኒባል ዳንኤል ከም ጋዜጠኛ ምስ ድምፂ ሰላምና ከምኡ ድማ ምስ ቲቪ ማእዘር ኣብ ትምህርቲ እምነት ክርስትና ዘተኮረ ማለት እዩ ይሰርሕ እዩ ሃኒባል ዝያዳ ብዛዕባኻ ምናልባት ሰብ ክፈልጦ ኣለዎ ትብሎ ኣብ ሶሻል ሚድያ እኳ ብትጥቅዖ ፅሑፋት ብዙሕ ሰብ ፈልጠካ እዩ ግን ዝያዳ ምናልባት ከተላሊ ምስ ነብስኻ ዕድል ክበካ እሞ ናብቲ ዘለኒ ሕቶታት ክኣቱ حراي أمان حوي من المدرسة عدم كامي طاري باركا بخباركا thank you the opportunity لذهب كامي أنا هانيبال دانيال زبال إنه ناب سدت كابزو صدرو 17 عمت أوصير له هو مالتيو موياي ناي جازت إنت موياي زلني بتي ناي جورناليزم and radio production بوسما هيره يا بدقم فلوس أخدوما بالكمبيوتر سابورت سبيشاليست بحال ودما ديجري غير مالتيو بدحري اوغن most of the time جن أبناي منفساو نسبتات أم ميديا منفساو نسبتات زيدلجن زعي أبو حدار أبو سلسة قلسي رايت صبغ دانيال هانيبال ግን ሓደ ዝያዳ ትፍለጥ ኣለካ ኣሎ ብሶሻል ሚድያ ብፍላይ ምዝናይ እምነት እስራት ምጥባቅ ፍትሒ ተኣሲሮም ተፈቲሖም ኣብ ዝብል ኩሉ ግዜ ንሰምዖ ዜናታት እንድዩ ብቀዳምነት ኢኻ ነቲ ሓበሬታ ትጥቅዖ ወይ ኩነታት ብዛዕባ ናታቶም ዝርዝር ድበለ ሓበሬታ ኣብ ምሃብ ፍሉጥ ኢኻ ብኸመይ ኢኻ ናብዚ ክትኣቱ ክኢልካ ምክንያቱ ብዙሕ ሰብ ወፂኡ ግን ብዙሕ ኣይዛረብን እዩ ንምንታይ ኢኻ ብዝያዳ ትግደሰሉ ንስኻ እንታይ ድዩ መስለካ ብርግፅ ኣነ ኣብቲ ናይ ወንጌላውያን እምነት ካብ ዝኣቱ ዳርጋ ፍርቂ ዕድመ ይኮይኑሎ ማለት እዩ ፍርቂ ዕድመሲ ኣብቲ እምነት እዩ ዘለኹ እጂ ብሰንኪቲ እምነት ስደት መከራ ክመፀካ ቃል ኣምላኽ እውን ነገረና እዩ ማለት እዩ ብኡ መሰረት ድማ ምስቶም ዝተሰደዱ ምስቶም መከራ ዝረኸቡ ምስቶም ስቃይ ዝረኸቡ ኣሕዋተይ ኣነ ሃኒባልሲ ምስኦም ደው ዘይበልኩስ መን እዩ ምስኦም ደው ክብል ኣብዚ ገርመካ እኮ ኣነ ተዛሪበ ብዛዕባኦም ፅሒፈ ካብቲ በይት ማእሰርቲ እኮ ከውፅኦም ኣይክእልን ግን እንታይ እዩ ዝብል ዘለኹ ምስለካ ምሳኹም ኣቦታተይ ምሳኹም ኣየታተይ ምሳኹም ኣሕዋተይ ምሳኹም ተምሃሮይ ካብ ዝገርመካ ኣየታትና ንዓይ ዝመሃሩን ተኣሲሮም ኣለዉ ኣርኣያ ዝኾኑን ተኣሲሮም ኣለዉ ካብ ዝገርመካ ኣነ ዝመሃርክዎም ትምህርቲ ሰንበት ቆልዑት 10 ዓመት ተኣሲሮም ዝወፁ ኣለዉ ካብ ዝገርመካ ስለዚ ውሽጠይ ኩሉ ግዜ ብዛዕባኦም ፀውር ኣለዎ ብዛዕባኦም ስቃይ ኣለዎ እንደገና ድማ ኣነ ብዛዕባኦም ክሓስብ ከለኹ ብዛዕባኦም ተኣሲሮም ክሓስብ ከለኹ ብዛዕባ ውልቆም ጥራይ ኮንኩን ዝሓስብ እንታይ ደኣ ብዛዕባ እንታይ ዝሓስብ ብዛዕባ እሶም ምእሳሮምሲ ንሕና ዝኸሰርናዮ ሃገር ዝኸሰረቶ ብኸምኡ እዩ ዝሓስብ ማለት ስለዚ ብኸምኡ እዮም ምስኦም ደው ዝብል ማለት እዩ ሕራይ ፅቡቕ ናይ እምነት ኣቦታት ዝበሃሉ እቶም መራሕትና ኣብቲ ሃገር መራሕቲ ናይ እምነት ኣቦታት ከም ሽማግለታት ህዝቢ ክረኣዩ ዝኽእሉ ከም ኣብነት ብሞያ እውን ዝበለፀ ሞያ ዝነበሩ ገሊኦም ተኣሲሮም ኣለዉ 19 ዓመታት ድማ ኮይኑ ምናልባት ኣብዚ 19 ዓመታት ዝተፈላለየ ወረታት ክንሰምዕ ፀኒሕና ኢና ግን እስከ ብስኻ ብወገንካ ትፈልጦ እንታይ ኣሎ ሓድሽ ኣማን ሓወይ ኣብዚኣ ከዓ ንእግረ መገደይ ክነግረካሲ እዞም ኣቦታትና ንፅኦም ዶክተር ተክለኣብ ገብረ መድህን ሃይለ ናይ ዝቢ ዶክተር ክፍሉ ካልኦት ንኣብነት ሚልዮን ዝበሃል ቆልዓ ኣሎ መንእሰይ እኳ እዩ 200 ተኣሲሩ 4 ተኣሲሩ ክንደይ ኮይኑ ኣሎ ሕጂ ማለት እዩ more than 19 years ቆልዓ ንእሽተይ ዕድመ ንእስነቱስ ኣብ ሃገር ኣብቲ ቤት ማእሰርቲ ኣውዒልዎ ኣሎ ማለት እዩ ሕጂ ኣነ እንታይ ክብለካ ደልየ መስለካ እዞም ኣቦታት እኮ ብርግፅ ተኣሲሮም ኣለዉ ንቤተሰቦም ተኣሲሮም ኣለዉ ንደቆም ተኣሲሮም ኣለዉ ልዕሊ ኩሉ ግን እዞም ኣቦታት ምእሳሮም
እዞም ጀጋኑ ኣነ ጀጋኑ እየ ዝብሎም ኩሉ ግዜ እዞም ጀጋኑ ምእሳሮም ነታ ሃገርሲ ናይ 19 ዓመት ክሳራ ኣጋፂምዋ ምክንያቱ እዞም ሰባት እዚኣቶም ካብ ውልቆም ወፅኦም ካብ ውልቆም ሓሊፎም ንሕብረተሰቦም ንወለድኦም ዝጠቕሙ ዝነበሩ ሰባት እዮም ናይዞም ሰባት እዚኣቶም 19 ዓመት ኣብ ቤት ማእሰርቲ ዝወቃልሲ መን ይኸሲሩ እንተ ኢልካኒ ሃገር እያ ከሲራ እዞም ብፍልጠት ሙሉኣት ብሞራል ፍልጠት ሙሉኣት ብዝነ ፍልጠት ሙሉኣት ሰባት ንሃገር ክጠቕሙ ንወለዶም ክጠቕሙ ዝኽእሉ ሰባት 19 ዓመት ሙሉእ ኣብ ቤት ማእሰርቲ ተሓይሮም ኣሎ ማለት እዩ ብዛዕባ እዞም ቦታ እዚኣቶም ማለት ቀሊል እኳ ኣይኮነን ሕጂ ኣነ ቁርብ እንታይ ዝብሓነ ኣማን ሓወይ መስለካ ከም ኣብ ዘይንብሩ ሃዋህው ነብር ስለ ዘለና ነቲ ዘይንብሩ ከም ንብሩ ወሲድናዮ እምበረ 19 ዓመት ኣብ ቤት ማእሰርቲ እኮ ቀሊል ኣይኮነን እዞም ሰባት እዚኣቶም ሕጂ ንኣብነት ዶክተር ፍፁም ኣብ ቤት ማእሰርቲ ከሎ በዓል ቤት እዩ ኣብ ቤት ማእሰርቲ ከሎ ኣቦኡ ሞይቱ ሓደ ወዲ እዩ ዘለዎ ዘኽቲሙ ማለት እኳ ኣቦ ሓጎስ ኢኑ ኣቦኡ ተኣሲሩ ኣዲኡ ከዓ ሞይቱ ቀሺ ገሬ ንባዕሉ ንዘክር ቀሺ ገሬሲ በዓልቲ ቤት ሞይታ ኣብ ቤት ማእሰርቲ ከሎ ደቁ ከፋ ሓይሎም ኣሎ ማለት እዩ ዶክተር ተክለኣብ ስድሪኡ ኣለዎ ምሙሉኦም ስደት ወፅኦም ማለት እዩ ደቁ ሰበይቱ ሃይልና እዚ ከምኡ ዶክተር ክፍሉ ከምኡ ኣብ መርዓ ደቆም ከማ ኣነ sometimes I'm emotional sometimes ብጣዕሚ ኢሞሽናል ዝኸውን ሓሳብ ብጣዕሚ ክሓስቦም ከለኹ ማለት እዩ ስለዚ እዞም ሰባት እዚኣቶም እንታይ ገበኖም እንታይ በደሎም ወላ ሓንቲ ገበኖም ሓንቲ በደሎም እንታይ ንኣምላኽ ስለ ዘፍቀሩ ኣብ ሓቂ ደው ስለ ዝበሉ ድሓን ንሱ ክንምለሶ ኢና ሃኒባል ቅድሚ ናብኡ ምእታውና ምክንያቱ ክጅምር ከሎ በዞም ኣቦታት እዚኦም ኣይኮነን ዝጀሚሩ ትምእሳር ሕጂ ኩሉ ሓደ ክእሰር ስቕ እንዳተባሃለ ይፀኒሑ መወዳእታ ንኩሉ ሰብ ብሪጋ ብፅሕዎ ማለት እዩ ናብኡ ግን ክንምለስ ኢና ቅድሚኡ ክትነግረኒ ፀኒሕካ ሰብ ኪዳኖም ንቀሺ ገረ መድህን ዶክተር ፍፁም ዝሓልፎ ዘሎ መከራ ከም ዝሞቱ እሶም ስድራ ቤቶም ዝሓልፎ ዘሎ መከራ ክትዕለን ፀኒሕካ እሞ ከም ሬሊዝ ኤርትሪያ ዝኣመሰላ ብትካል ይኹን ገሊኦም እውን ብውልቀ ሰባት እውን ዝተፈላለዩ ሓገዛት ትረኽቡ ኮኑ እዮም ምናልባት ወይ ከዓ ናይ ምጥባቕ ስጉምታት ውሰዱ ኸውን እዩ ግን ብደረጃ ቤተክርስትያን እታ ቤተክርስትያን ዝመርሕዋ ዝነበሩ ይኹን ወላ እቲ ምእመን ምስ ወፀ ተወዲቡ ዝገበሮ ነገር እንታይ ኣሎ እንታይ ድዩ መስለካ ኣነ ሕጂ ብውልቀ እንደ ክዛረብ ምክንያቱ ኣብ ናይ ዝኾነ ትካል ስለ ዘለኹ ከም ውልቀ ግን ዝተፈላለየ ማለት ሰባት ፀሊሎም ሰባት ክሕግዝዎም ይኽእሉ እዮም ማለት እዩ ብሞራላዊ ድዩ ፋይናንሳዊ ብዝተፈላለየ ነገር ልዕሊ ኩሉ ግን ካብ ዝገርመካ ልዕሊ ኩሉ ኣነ ዝብል ከም ሃኒባል ነዞም ስድራ ነዞም ወለዶም ንመዓለ ተኣሲሮም ዘለዉ ልዕሊ ኩሉ ዘድልዮም ድምፂ ምዃን እዩ ማለት እዩ ንሳኹምሲ ደው ኢልና ኣለና ስቃይኩምሲ ስቃይና እዩ ቃንዛኹምሲ ቃንዛና እዩ ምባል እዩ ሕጂ ዝኸውን ሓንሳዕ እንታይ ይመስለካ ኣብ ልዕሊ ስቃይ ሃዋርያ ጳውሎስ ክዛረብ ከሎስ እንታይ ኢሉ ኣሎ ኣብ ልዕሊ ስቃየሲ ስቃይ ትውስኸለ ኢሉ ኣሎ ማለት እዩ ሕጂ ብርግፅ ከም ተጠርኒፍና ከም ሕብረት ዝተፈላለዩ ይገብሩ እዮም ፍሉጥ ኣነ ርግፀኛ ኣለዉ ማዕረሊስ ኤርትርያን ኣለዉ ነሄምያ ዝበሃሉ እውን ኣለዉ ሰንቸርቹ ነናተን ስጉምቲ ከም ዝወስዳ እውን ፍሉጥ ማለት እዩ ሕጂ ዲቴልስ ክነግረካ ከም ዝግበረሎም ገለስ ወላ ሓንቲ ክትፈልጦ ነገር የለን ግን ልዕሊ ኩሉ ግን ከም ማሕበር ከም ውልቂ ከም ኣመንቲ ከም ህዝቢ ኣብ ልዕሊ ሰቃዮም ካልእ ስቃይ ኣይንወስድኮም እየ ዝብል ኣነ ከመይ መስለካ ከምኡ ዝብል ዘለኹ ልዕሊ ፋይናንሳዊ ሓገዝ ልዕሊ እቲ ዝገብረሎም ካልእ ሓገዝ ንዕኦም ምስኦም ደው ኣለኹ ዝወርደኩም ዘሎ መከራ ዝወርደኩም ዘሎ ስቃይ ዝወርደኩም ዘሎ ኣደራዕሲ ተጋጊኹም ኣይኮንኩምን ሓሲኹም ኣይኮንኩምን እንታይ ኣብ ሓቂ ደው ስለ ዝበልኩም እዩ ምባልና ንዕኦም ኣብ ክብሪ እዩ ንስድርኦም ኣብ ክብሪ እዩ ሕጂ ዝኸፍእ እንታይ ይኸውን ኣሎ መስለካ ምስቲ መንግስቲ ዝደናገፁን ኣብዚ ናተይ እምነት ዘለዉ ነቲ ናተይ እምነት ዝስዕብዎ ነቲ ናቶም እምነት ዝስዕብዎ ዝብልዎ ሓደ ዘረባ ኣሎ ኩሎም ኣይኮን እንታይ ደኣ ገለ በዲሎም እኮ ይኹኑ ኣነ ሕጂ እንታይ ቆርበ ሕዝነኒ መስለካ ናይቶም ምስ ስርዓት ዝደናገፁስ ኦፍኮርስ ሓራይ ድሓኒ ፀገም የለን ናይቶም ኣሕዋቶም ገለገለ ኩሎም ገለገለ ኣሕዋት ክንዲ ምስኦም ደው ዝብሉ ምናልባት ገለ በዲሎም ክኾኑ ነው
ምናልባት ገለ ዶ ገይሮም ምኾኑ ዝብሉ ዘረባ ካብቶም ኣመንቲና ዝበሃል ባዕለይ ብእዝኒ ኣብ ሰምዕ ከለኹ እንታይ መስለኒ ኣብ ልዕሊ ስቃዮም ካልእ ተደራቢ ስቃይና ንወስኸሎም ዘለና ዞም ሰብኣ እዚኣቶም ንስድሮኦም ኣብ ልዕሊ ዘለዎም ስቃይቲ ተወሳኺ ስቃይ ዞም ሰብኣ እዚኣቶም ክኸምሰቦም እኮ ዶክተር ተኽለ ኣብ ደገ መፂኡ ነይሩ ዶክተር ተኽለ ክፍሉ መፂኡ ነይሩ ኩሎም መፂኦም ነይሮም እዮም ክተርቡ ክእሉ ነይሮም እዮም but they stand for the truth ንኣምላኽ ኢሎም ግን ሓቂ ደው ኢሎም ኣለዉ ስለዚ ልዕሊ ዝኾነ ተጠሪፍካ ዝግበር ሓገዝ ልዕሊ ዝግበር ፋይናንሳዊ ሓገዝ ልዕሊ ዝኾነ ነገር ምስኦም ደው ንበል እዋ ኣብ ሓቂኹም ደው ኢልኩም ዘለኹም ምሳኹም ከዓ ደው ኢልና ኣለና ብፀሎት ዲና ብድምፂ ዲና ብገንዘብ ዲና ብኩሉ ነገር ምሳኹም ደው ኢልና ኣለና ንበሎ ኣብ ልዕሊ ስቃዮም ካልእ ስቃይ ኣይንወስኸሎም እዞም ሰብኣ እዚኣቶም ገለ ገይሮም ኣይኮኑን ዋዳማይ ሓደ ዓርኪ ሓንቲ ፅቡቅ ፅሒፍ ፅሒፉ ነይሩ ኣነ እውን ሸር ገይረ ነረ ገለ ዶ ገይሮም ክኾኑ ኖ ገለ ይገበሩ እዞም ሰብኣ እዚኣቶም ዝገበርዎ ኣብ ሓቂ ደው ስለ ዝበሉ እዮም ልዕሊ ዝኾነ ሓገዝ ድማ ነዞም ሰብኣ እዚኣቶም ነዚ እዩ ካብ ዝበልክያ ግን ምጥቕላል ግን ዝተፈላለየ መዓር ሬሊስ ኤርትርያን ኣለው ዝጣበቑ ካልኦትን ኣለው ቸርችታት እውን ደፍንሹር እዩ ኣብ ኤሮጳ ኣብ ኣሜሪካ ኣፍሪካ ዋላ ኣብ ዝተፈላለዩ ዘለዋሲ ንስድሮኦም ይሕግዙ ይኾኑ ይብል ማለት እዩ ፀብፃብ ግን ኣይፈለጥም ዲቴልስ ሕራይ እስከ ምናልባት ኣብዚ እዋን እዚ ክንደይ ዝኾኑ እሱራት ኣለዉ ምክንያቱ ስርዓት ክኣስር ከሎ ብስቕታ ክፈትሕ ከለውን ብስቕታ እዩ ማለት ሃንደበት ኢኻ ትወፅእ በብእዋኑ ተፈቲሖም ንሰሚዕ ኢና ተኣሲሮም እውን ንሰሚዕ ኢና ክርከብ እንከለውን ዜና ይግበር እዩ እስከ ንስኻብ ዘለካ ፀብፃብ ኣብዚ እዋን እዚ ክንደይ ዝኣኽሉ ናይ እምነት እሱራት ኣለዉ ክንደይ ከተፈቲሖም ብገምጋምካ ኣማን ሓወይ እንታይ ዝመስለካ ናይ ዓድና ነገር መቸም ኩሉ ሚስጥር እንጂ ማለት እዩ ኩሉ ሚስጥር እዩ እዝን ዋላ ክትብሎ ኣለኹ ስታቲስቲክስ ክትብሎማ ኣይትኽእልን ኢኻ ዝሓለፈ ንዓሲ ክልተ ወርሒ ገለ መለገለ ገብር ሰለስተ ኣይደኖ ሚእትን ገለ መለ ተኣሲሮም ነይሮም ማለት እዩ መንእሰያት እንዳዘመሩ ከለዉ ተኣሲሮም ኩሉ ኣሲሮም ማይሰርዋ ደሞ ሲዶሞ ተፈቲሖም ክፍትሑ ከለዉ ግን ዲክቴንሳት ሒዝካ ዲክቴንሳት ሒዝካ እዩ ሕጂ ኣብ ኤርትራ እንታይ ይመስለካ እቶም ኣመንቲ ይእሰሩ ይፍትሑ ብጋህዲ ይእሰሩ ተኣሲሮም ትሰምዕ ተፈቲሖም ከዓ ትሰምዕ ኩሉ ግዜ ከምኡ ዘሎ ሕጂ ትሕቶ እንታይ ይመስለካ ንዓይ ዝኸበደ ምእሳሮምን ምፍትሖምን ጥራይ ኣይኮነ ዋላ ምፍታሕ ሕጂ ንኣብነት ብዙሓት እዮም ተፈቲሖም እሞ ብዙሓት እዮም ተኣሲሮም ብዙሓት ከዓ ይፍትሑ ማለት ንኣብነት ሓንቲ ጓል 16 ዓመት 14 ዓመት ተኣሲራ ወፂኣ ጓል 30 ዓመት ተኣ ኮይና ብዛዕባ እዛ ሰብዚኣት ምን እንዳይገብር እንታይ ትኸውን ናታ ፊቸር ኣነ ዝፈጥም ኣለዎም ብጣዕሚ ኣብ ውሽጠይ ዝሰብረኒ ዝሰምዖ ኣሎ ተኣሲሮም ምስ ወፁ ፋይናንሻል ሓገዝ የብሎም ይዕርቶም ከሎም ብስደት ወፂኦም እዮም እቲ ክደርዓዋለ ዝግባእ ግዜ ሓሊፉ ኣምላኽ ካሕሳ ኣለዎ እንዲ እግዚኣብሔር ዝሃፍር ኣምላኽ ይኹም ኢና ንኣመንቲ ግን እቲ ስቃይሲ ምስ ተኣስሩ ጥራይ ኣይኮነን ዘሎ ስቃይ ይካ ዋላ ምስ ተፈትሖሲ ከቢድ ስቃይ እዩ ዘሎ ከቢድ ሳይኮሎጂ ሓገዝ የለን ናይ ሳይኮሎጂ ሓገዝ የለን ከም ዝበልኩ ኳኑ ጓል 16 ዓመት ተኣሲራሲ ጓል 14 ዓመት ተኣሲራሲ ተደኣ ተሰቦ ምስ ወፀትካ ዘጋጥሞም መከራ ዘጋጥሞም ስቃይ ዘጋጥሞም ቻሌንጅ ክነግረካ ኣይክእልይ ማዕለያ ይብሉ ኣውቶማቲካሊ ገሊኦም ስደት እዮም ዝወፁ ንሱዳን ኢትዮጵያ ገሊኦም ዝወፁ ስለዚ ንመጠቐላል ትበልካ ክንደይ ተፈቲሖም ኩሉ ተኣሲሮም ብዙሓት ይእሰሩ ብኣው ከለካ ይፍትሑ ክትፍትሕ ከለካ ተፈታሕ ሕጂ ዝሓለፈ ሰሙናት ሕጂ እንተሰሚዕካ እኳ ኒውስ ዝተፈትሑ ነይሮም ሕጂ ካብቶም ሓደ ዝተፈትሑ ኣነ ዝፈልጦ ሕጂ ቆልዓ ማለት ኣብዚ ምሳይ ዝሓፍዎ ዝነበርኩ ትምህርቲ ሰንበት የሱስ ፍቅሪ ኢሎ ዝምህሮ ዝነበርኩ 10 ገለ ዓመት ተኣሲሩ ወፂኡ ንእሽተይ እኳ ዝብለካ ዘለኹ ሕጂ ይእሰሩ ይፍትሑ ክንደይ ኣለዉ ኣይደን ኣማን ኦኬ ሕራይ ምስታ ቀዲምካ ጠቕሳ ኣቢልካ ዝነበርካ ኣርስቲ ትመሳሰል እያ እዚኣ እቶም ደገፍቲ ናይቲ ስርዓት ምናልባት ኣመንቲ ኮይኖም ደገፍቲ ሪዝን ክብሉ ይፍትኑ ኮኑ ከምዚ ኮይኑ እኳ እዩ ከምዚ ገይሮም ኮኑ ምናልባት ከምዚ ሓሲቡ ኮኑ መንግስቲ ዝብል እቶም መግለፂ ይህብሉ ኮኑ በንፃር እዚ ድማ እቶም ኣብታ ሓቂ ደው ምባል ወይ ኣብታ ፍትሒ ደው ምባል ኢሎም ዝኣመኑ ከዓ ይቃወሙ እዮም ግን ካብ ብዙሓት ኣይትርኢን ኢኻ ወፂኦም ክጣበቑ ማለት ድምፂ ክኾኑ ወላ እውን እቶም ንባዕሎም ተኣሲሮም ዝነበሩ ብዙሕ መከራ ዝኣመኑ ዝሓለፉ ኣመንቲ ምስ ወፁ ህጥም እዮም ዝብሉ እንታይ እዩ እቲ ምክንያት እንታይ እዩ ንደገ ክትውፃእ ዘይድለ እቲ ምስጢር እንታይ እዩ
እንታይ ድዩ መስለካ ኣማን ሓወይ ከም ህዝቢ ከም ኣመንቲ ጥራይ ኮይኑ ክሓስብ ዘይኮንኩስ ከም ህዝቢ ሓፈሻዊ ስቕታናሲ ብዙሕ ጎዲእና እዩ ማለት እዩ ናይ ስቕታ ባህሊ ስቕ ምባል ንክፉእ ናርኣኻ ክፉእ ዘይምባል ዓመፅ ናርኣኻ ዓመፅ ዘይምባል ጎዲእና እዩ ማለት እዩ ሕጂ ኣብዚ ውሽጢ ሕብረተሰብ ኢና ዘለና ብፍላይ ከዓ ኣብዚ እዋን እዚ ዳርጋ ኣነ ከም ናተይ ውልቂ ርእቶ እዚ ማለት እዩ ካብ ሰብ ንላዕሊ ሲ ምድሪ ዝኸበረሉ ዘመን ኢና ዘለና ዝብል ሓሳብ ኣለኒ ኣነ ፐርሰናሊ ልዕሊ ዝኾነ ኣብዛ ምድሪ ክቡር ሰብ እዩ ማለት ሰብ ክውፃእ ከሎ ሰብ ክግፋእ ከሎ ሰብ ክህረም ከሎ ኣፍካ ስቕ ትብል ኮንካ ዝዓበ ገበን መብዛሕትኦም ኣሕዋትና በዚ ስቃይ ዝሓሊፎም በዚ መከራ ሓሊፎም በዚ መግደራ ሓሊፎም ክዛረቡ ክጅምሩ ከለዉ ዝወርዶም ኣደራቅ ማዕረያ ይብሉ ኣብ ልዕሊ ስቃይ ዝሓለፎም ኣሰርቲ ዝሓለፎ ከይኣክሎም ሲ ወላ በቲ ኣብ ውሽጡ ዘለዎ ማሕበር ድዩ ወላ በቲ ኣመንቲ ድዩ በቶም ዘይኣመንቲ ድዩ ስቕ ዘይትብል ኣፍካ ንዓይ ብዙሕ መፀኒ እዩ ስኻ ኣማኒ ዲኻ ፖለቲከኛ ዲኻ ስቕ ዘይትብል እቶም ዝዛረቡ ዘይተሓድገሎም ኣምላኽ በዓል ኣለዎ እንዶ ዝብል ከምኡ ኣሎ ማለት እዩ ሕጂ ነቶም ክዛረቡ ዝደልዩ ከዓ ቪክቲማይዝ ንገብሮም ነብስና እሶም ከዓ ስቃዮም ሓሊፎም እንታይ ይብሉ ማለት እዚ ኩሉ ስቃይ ዝመከራ እሶም ኣይኮኑ ከዓ ክዛረቡ ዝግብኦም ማለት ንሕና ኢና ክንዛረበሎም ዝግባእ ግን እቲ ሕብረተሰብ እቲ ዘለዎ ከባቢ እንታይ ብሎም መስለካ ሓንሳእ ከም ከዳዓት ሓንሳእ ከም ሸይጢ ሃገር ክትቆጥሮም ከለካ ምሸለካ መሊሽ እዩ ኣብ ልዕሊ ዘለዎም ስቃይ ካልእ ሰው ይኮኖም ተወሳቂ ይኮኖም ማለት እዩ ስለዚ ብሓፈሻ ከም ህዝቢ ኣነ ብዙሕ ግዜ እንታይ ዝብል መስለካ ብዙሓት ወቅቱና እንዲኦም እንታይ እዮም እዞም ኣመንቲ ዘይዛረቡ ከም ሓበሻ ግን ከም ሕብረተሰብ ክትሪኦ ከለካ ዋላ ብዊኣ ሓሊፉ ብሚዒፅር ሓሊፉ ብሊብያ ሓሊፉ ኩሉ ስቃይ ሓሊፉ ሲ ኣይ ሃገርና ድሓንያ ዘላ ክብለካ ተደኣ ኮይኑ ሲ we need to ask there is some problem ገለ ፀገብ ኣሎ ማለት እዩ ማለት ሓደ ብማደረበና ብመከራ ብባሕሪ መፀሲ ኖ ዓዲ ፅቡቅ ዝብለካ ተደኣ ኮይኑ ሲ ከም ህዝቢ ሲ ክንሓትት ኣለና ክንሓስብ ኣለና እንታይ ኢና ንኸውን ዘለና እንታይ እዩ ዝኸውን ዘሎ ስለዚ ኣነ እንታይ እየ ዝብል ክንዛረብ ክንጅምር ተደኣ ደሊና መጀመርያ ልዕሊ ኩሉ ሰብ ክቡር ምዃኑ ክንክእል ኣለና እየ ዝብል ኣነ እውን ሓንሳ ኣሳእሲ ሕቶ ክብለኒ ይጨንቀኒ እዩ ስለምንታይ እዩ ዘይዛረብ እሲ ንባዕለይ እውን ሕቶ ኣለኒ ማለት እዩ ኦኬ ፅቡቅ ምእሳር መቸም ናይ ኣመንቲ ክርስትና ብኡ ይኮነን ጀሚሩ ስርዓት ኣቀዲሙ ካብ መጀመርያ ተስዓታት ናፅነት ኩን ምስ በለ ብናይ ጅሃድ ኣመንቲ ምስልምና ጅሃድ ብዝብል ብድሕሪኡ ንጀሆቫ ኣይድመፅኩምን ሃገራ እንዳበለ ከምኡ እንዳበለ ስጋዕ ዝረኣናያ ፍፃሜ በፂሓ ማለት እያ ንኩሉ ሰብ ኣረኻኺቡሉ ኩሉ ከዓ ምክንያት ኣለዎ እንዳበለ ከምዚ እንዳበለ እንዳማኻነ ፀኒሕሎ ማለት እዩ እስከ ንስኻ ብርድኢትካ ሃይማኖትን ፖለቲካን ከመይ እዩ ዝኸይድ ከመይ እዩ ማለት ወላቶም ኣመንቲ ክህብሉ ዝፍትኑ ክከላኸልሉ ዝፍትኑ መንገድታት ኣለዎም ናቶም ሞ እምነትን ፖለቲካን ከመይ ኢኻ ትሪኦ ሃኒባል ኣማን ሓወይ እንታይ ድዩ መስለካ ኣብታ መጀመርያ ዝበልካዮ ይዝከረኒ ኣነ እቲ ናይ እዋን ሪፈረንት ክመልስ ናብኣ ክመለሰካ ክመፀካ ኢና ትሕትካ ግን ኣብቲ ምስልምና ኣሕዋትና ክእሰሩ ከለዉ ሕራይ ገበርዎም እዚኦም ደኣኒ ከምዚ ንጀም ናይ ሆምስኻር ክእሰሩ ከለዉ ካባይ ጀሚርካ እዚኣቶም ዞም ኣነ ዝከረኒ መምህረይ ነይሩ ናይ ሆምስኻር በቃ ብጣዕሚ ቻሌንጅ ገይረ ስኻትኩም እንሻሎ ሕጂ ናባይ ዝመፅእ ኣይመሰለኒ ነይሩ ግን ናባይ ክንመፅ ባይዘ ወይ ኣነ እኮ ካብ ዓደይ ዝወፃኸ እኮ ፈተይኮም ኮንክ ወፂ ኣማና ፈሪሐ ሃዲመ እኳ ወፂ ሃዲመ ወፂ ኤቭሪዋዲ ኣርኪብሉ ማለት እዩ ስለዚ እንታይ ክብለካ ደለ መጀመርያ ኣማን ሓወይ ኣነ ናይ ዓድና ኩነታት ናይ ሃገርና ኩነታት ካብ ዝገርመካ ምስ ፖለቲካ ጥራይ ኣይተሓሓዞን ኣነ ፖለቲከኛ ኣነ ኣማኒ እየ ኣማነ ከዓኒ ፍቅሪ ሰብ ዘለኒ ስለዚ ናይ ጉዳይ ፖለቲካ ኣይኮነን ሰብ እናተዓመፀ ክትርኢ ከለካ ሰብ እናተቐትለ ክትርኢ ከለካ ሰብ እናተኣስረ ክትርኢ ከለካ ዶክተር ፍፁም እኮ እየ ዝብል ዘለኹ ዶክተር ፍፁም እቲ ንሃገር ንህዝቡ ዘገልገለ 19 ዓመት ተኣሲሩ ኣሎ ዝብል ኣለኹ እንታይ ገይሩ ዶክተር ፍፁም እዚ እኮ ናይ ፖለቲካ ጉዳይ ኣይኮነን እኮ ሚልዮን ቆልዓ መንእሰይ
عسرت تشعة عمل تأثير له أنا زفلت قال عسرت بعد عمل تأثير قال 3 عمل توصل قال لا أنا زفلت أبي إثيوبيا 4 قلت حيزة 7 أبدالك اسر بي زموت فلت أو عزموت تفلت وصفنا مويتهم قيم بزعما زمزرة بزعما تأثيرهم زلو جي في 15 بزعما ጋዜጠኛታት بزعما ሰብ እኮ ኢና نزارب ዘለና ፖለቲካ ይኮነ ልኳዚ ዝኮነ ሕልና ዘለዎ ሰብ ኣእምሮ ዘለዎ ሰብ ሓስብ ከመዛዝን ዝኽእል ሰብ ኣሽንኳይ ንሓደ ከዓመፀ ዝተኣስረሲ ዋላ ንሓደ ዓሚፁ ዝተኣስረሲ ደው ክንብለሉ ኣለና ዋላ ንሓደ ዝቀተለ ሰብ ካብ ዝገርመካ ንሓደ ሰብ ቀቲሉ ኣብ እስር ቤት ዝኣተወ ሰብሲ ደው ክንብለሉ ኣለና ግቡእ ፍርዲ መታን ክረክብ ስለዚ ከም ህዝቢ ክንሓትት ክንክእል ኣለና ኣብ ዘይንቡር ዝነብር ከይንህሉ ምስ ፖለቲካ ነተሓዝና ሕልናና ኢና ንሸይጥ ዘለና ሕልናና ኢና ንክሕድ ዘለና ፅባሕ ንጎ ድማኒ ክንሓስቦ ዘለና ፍርድናሲ ኣብዛ ምድሪ ጥራይ ኣይኮነ ኣምላኹም ብሰማይ ክፈርደና እዩ ኣምላኽ ምስ ፖለቲካ ጉዳይ ይብሉን ኣምላኽ ምስ ሓቅን ምስ ሰብን ጉዳይ ዘለዎ ከምቲ ንሕና ንኣምኖ ክርስትና ንኣምኖ ጎይታ ኢየሱስ ክርስቶስ ኣብ መስቀል ዝሞተ ምእንቲ ሓጢአተኛታት ምእንቲ ሰብ እዩ ምእንቲ ምድሪ ይሞተ ምእንቲ ባሕሪ ይሞተ ምእንቲ ስንጫራ ይሞተ ምእንቲ ባንዴራ ይሞተ ምእንቲ ገለ ይሞተ ምእንቲ ሰብ ይሞቱ ሰብ ይልዕል ኩሉ ሰብ ክግፋእ ከሎ ሰብ ክዕመፅ ከሎ ሰብ ክዋረድ ከሎ ክንነብዕ ኣለና ብውሕድ ሓንቲ ንብዓት ከነፍስስ ኣለና ብዒንትና ሓንቲ ንፃር ንብዓት ከነፍስስ ክንክእል ኣለና ሰብ ስለ ዝኾነ ንሕና ክንሓልፍ ኢና ስለምንታይ እዚ ሓቶም ፅልካ ሃኒባል ቆሪፀካ ቅሬታ ምክንያቱ ኣስላም ክእሰሩ ከሎ ምናልባት ክርስትና ሓስዩ ተሓቂ ሃይማኖት ወይ እምነት ኢሉ ዝኣምን ሰብ ከም ሓጎስ ርእይዎ ኸውን ባዕልኻ እውን ጠቂስካለይ ፀኒሕካ ጀሆባ ምስኻ ክእሰሩ ከለውን ከምኡ ሕጂ እቲ ኣንፃረይ ዝኾነ ይለየለ ያሎ ዓይነት ዝብል ኣተሓሳስባ ይፀኒሑ ሕጂ እዚ ናብ ፖለቲካዊ ቅርፂ መሪሑ ኣብ መወዳእታ እውን ንሓድሕዱ ከም ዝተፋነን ከም ዝጋጮ እዩ ገይርዎ ሕጂ ስለዚ ምናልባት ኣብ እምነት ክርስትና ብፍላይ ኣብ ሰዓብቲ ጴንጠቆስጣል ኣብ ዘሎ ብፍላይ ከመይ እዩ ነቲ ካልእ ዝፃወሮ ኣብ ምፅዋር ናይ ካልእ ይኣምን ድዩ ኣብ ፖለቲካ ምስታፍ ዝብል ይኣምን ድዩ ኣብ ፍትሒ ይኣምን ድዩ ወይ ኣብ ምጥባቅ መሰል ደቂ ሰብ ይኣምን ድዩ ወይስ ከምዛ ንሪኣ ዘለና መብዛሕቲ ስቕ ኢሉ ዝኸይድ ስቕ ይእሰር ተኣሲሩ ይወፅእ ዝወፅእ ዕድል ዝገበረ ስቕ ኢሉ ይኸይድ ስለዚ ክጣበቕ እውን ኣይትሪኦን ኢኻ ስለዚ እቲ ሕቶ ምናልባት ብጎቦ ክብላ ፀኒሐ እሞ ነዚ ከመይ ኢኻ ኤግዛክትሊ እንታይ ድዩ መስለካ ከም ዝብለካ ዘለኹ እኮ ሕጂ ንሕና እዞም ጴንጤቆስጣስ ዞም ጴንጤ ገለ ንበሃል ዘለና ኣማን ሓወይ ኣካለት ሕብረተሰብ ኢና ኣካለት ሕብረተሰብ ኢና ተፀሊና ኢና በቲ ዘሎ ኩነታት ካብ ተፀሊና ኢና ማለት ኣብ ታሪክ እኮ ብዙሓት ኣለዉ ኣብ ታሪክ እኮ መዓል ማርቲን ሉተር እኮ ፓስተር እኮ እዩ ፀለምቲ ተጠበቐ እኮ መዓል ቦንሆፈር ጀርመናዊ እኮ ኣንፃር ሂትለር ተቃለሰ ፓስተር እኮ ብዙሓት ጀጋኑ ኣለዉ ብዙሓት ኣመንቲ ኣለዎም በረይ ደው ዝብሉ ብርግፅ ማሕበር ናይ ዝኾነ ፖለቲካ ፀጋዕ ክትወስድ ፍቓድ ኣምላኽ ኣይኮነ ኣምላኽ እውን ኣይፈትኑ ግና ኸ ከም ኣማኒ ኣነ ከም ውልቀይሲ ብዛዕባ ፍትሒ ደው ክብል ኣንፃር ዓመፅ ደው ክብል ኣንፃር ዝኾነ ዓመፅ ማለት ኣሽንኳይ ዋላ ኣንፃር ዞም ዝዕምፁ ዘለዉ ዋላ ኣንፃር ዞም ዝዕምፁ ዘለዉ ሃገርናሲ ኣንፃር ዞም ዝዕምፁ ኣንፃር ዞም ዝቆስሉ ኣንፃር ዞም ዝኣስሩ ኣንፃር ዞም ንሃገር ዘብርሱ ዘለዉ ከይተረፈ ክዕመፁ ከለዉ ስሊኦም ደው ክብል ኣለኒ ከም ሓላፍነት እዩ ከም በቃ ከም ሓደ ሕልና ዘለዎ ሰብ ከም ሓደ ኣማኒሲ ናቲ ሓላፍነት እዩ ኣነ ናይ ነፍሲ ወከፍ ኣማኒ ምናልባት ገሊኦም ምሳይ ከይሰማምዑ ይኽእሉ ኮኑ ኣነ ከምኡ እየ ዝኣምን ዝኾነ ኣማኒ ዝኾነ ሰዓቢ ክርስቶስ እዩ ዝብል ማለት እዩ ዓመፅ ክርኢ ከሎ ኣንፃር ዓመፅ ኣብ እስላም ኣሕዋትና ክርኢ ዓመፅ ኣብ ጴንቴኮስት ክርኢ ከሎ ዓመፅ ኣብ ካቶሊክ ክርኢ ከሎ ዓመፅ ኣብ ዝኾነ ፍጡር ወዲ ኣዳም ክርኢ ከሎ ደው ክብል ኣለዎ ዓመፅ ወላ ሓንቲ ምክንያት ከነመኽንሉ ንኽእል ካብኡ ክንገብሮ ይንኽእል ገና ክንብሎ ይንኽእል ኣብዚ ርድኢት ክሳዕ ክንመፅ ኣብዚ ርድኢት ምስ መፃና ድማ ኢና ፈወሲ ናይ ሃገርና ዝጅመር ማለት እዩ እቲ ናይ ጉዳይ ናይ ፖለቲካ ገለ ዘይኮነስ ብዛዕባ ሰብ ዘለና ርድኢት ሰብ ክቡር ምዃኑ ብዛዕባ እቶም ንዓመታት ተኣሲሮም ዘለዉ ን30 ዓመት ተኣሲሮም ዘለዉ ን20 ዓመት ተኣሲሮም ዘለዉ ኣብ ጎዳጉድ ዝበልዩ ዘለዉ ኣብ ኮንቴነር ዝበልዩ ዘለዉ ኣብ ምድረ በዳ ዝበልዩ ዘለዉ ኣብ ውሽጢ ሃገር ብዙሕ ጉዳይ እኳ እዩ ዘሎ ኣነ ዝፈልጦ ማለት ብዙሕ ብጣዕሚ ንውሽጢ ከሰብር ብዙሕ ምስክርነታት ይኮ ዘለና ብዛዕባኦም ተሰሚዕና ከምዛ ዝበልኩ ንብዓት ከነፍስስ ክሳዕ ጀመርና ዓመፅ ክንብል ክሳዕ ዘይጀመርና
كنا مخانيلو كسع زي جمرنا أوان فوسي أي مسألة هذا فوزك مسألنا محرك مسألنا نحر حنا خنقابل مثلا كاين يتأخذ أن حد مثلا نحر حنا خاين يتأخذ سبحا نقول مثلا كم زرية دلا فح سنتين فوسي أبتحان تتأمرنا عن صار عمل تون بالي خلاص زي مزرابنا قلنا أكاد حبرة السبي ما سئت حبرة مالسي زربان محل كان له خبر زي أخي بالكوخ كذا إذا لني أبزي نبور نبر كم بين هلوسي كنت إلى لنا ما سين نحسد معناته حاولت أسيرو دحان زبط الأخوينا سبيتي تأسيرا أو دحان سجامي زبط الأخوينا نفسه كيفنا كذا نحن مسألنا لأنك مسألنا يوم معلش أي قارئ تي أي قارئ سلذي زي مزراب ناس أكاد حبرة سبسلو يكوننا يزبط اوكي نابتا مبقسيت نايزي حجي أنا نسخن نزاربو اللي زلنا رست زخونت كمل سكاي هانيبال عسرت عتا عمتات زتأسرو أبوتات اللونا زم أبوتات نبلوم دارجا قلينا بأكل نفلت أمينا أنا نابنت دكتور كفلو أب أسمرا يونيفرسيتي ماتسوان وان مير نيرو كأشي قرمدهن كأت مجمع من كسي أثرا أب أبيات تمرتيناي هايمانو تمرتي كمهر جمير لزنبر عند ذكرى تغينكا أبيتي قوة مديو مهرنا نيرو مالتي مسرت أو تمرت أمنت كريستنا جبوه حدو بأكل نفلت أمينا ولا كمزي مبزحة السبب نزي فلت أو نجر شلل ندابوله إذا خيد زفلت أو بقربو مس بس بلا زلها مالتيو ناب قربو مس موت أو يزفلت أو مسكونه يوا إلو زحسب مو من البات كم زبالك نفس وقف جزا خي بتصح كله درجة بتصحيو أتصبيغ نفس وقف جزا خي بتصح كله زقارة قال له من قدي دوز بلو له من قد حدا ناي حبرت متسايو وي كلنا هو مسنبليو نفتح الدو مسنبليو أسلام يقولوا كريستيان يقولوا كالي يقولوا كله بحنس أمسكونه دو كبلي خليو زم أبوتات زياتهم أبي بيت مأسرتهم زلوا هانيبال كبتصحوا يقولوا اليوم مغنياتو أبي أترى أزيب زحمة مأسرتات يزلوا تمز بوزح من السياز سر لخاء أب كالي بيت مأسرتهم نايزيهم أبوتات أب كارشيل اليوم زلوا ويسابيهم زلوا أنا خمس مثلني أفكار شيء زلوا حجي كم زول خاصنا إيرترا مونتاي أنت ما عادي حفنا رجالن سها حفظت صحتي رئيني رأي أتبيت ما تفلاسي I think أنت ذي تجاجي مالسي I think لما الدكتور فلسون بيو حدا لخبكم مخير كله تزاربت وزارباني وزي أمسي مرح هاجرين برز كوبي يكون دبلت مالتي هجي زون سوادي أسون سي كم تأثيرهم زوج سبات كانوا يقول خلوا تدي كوينو كنتاتهم كم يلو سأنهم كم يلو هاي حاسو بلهم نجر ولا حنت يلا أنا تفوت نجر يلا لكن أبقى لا مدبر يعني تأثير أبقى شيل تأثيرهم كلا مدبر اللغة مثلا يعني باي ذا واي لقنا أجيكم زعل دكتور مع الفيش من أنزار بدل نابر أجينا أبنتي فاستر قرما يزبال أبول أجينا أبن أب تأثير له 3 عامات كده جيرو ولا 7 عامات يوم I think حتى ما أتبروفايل أو شيء يوم زحت كورين فوتهم سأسرفون له زحدين فوتهم على تأسر زيهم مع الدكتور كله مع الدكتور سلسلة فوتهم من بعد زين فوتهم بقاكم عليه هذا بلوت وحجي خمون ديز بزلخو اتزز فلت أسب كوتس أنت زغل نابنت نايتون حتى أبنت أقدمنا على أنا تون مجمرة جزية بقى خايف اللي تقاي لك سخاس لكم زوج أخايو سخاس شيرس لزجبر كايو بردو بإرتران بحق 5 اللي يخند زقول على تأثيرات خند زعمتها هلا دي زبلسي حجي قال يسب أبقربو ويزفلت أسب سلزي قات أمو حقي أي مسلوني حق خو مسلو زفلت أسب ناتو كوتس قالو بفلاي كاب قربا بيت سبات ወይ بقرب ዝፈልጦም ሰባት ከውፅኦም ዝኽእሉ ጥራዩ ሓቂ ፍጻሜ ክኸውን ዝኽእል ሕጂ ኣብዚ ናይ ኣመንቲ ከዓ ብዙሕ ግዜ ከምዚ ኣይረአይን እዩ ኣብዚ ናይ ካልእ ምንቅስቓሳት ንሪኦ ኢና ንኣብነት ከም ኣብነት ዝጠቕሳ እዛ ናይ ዋን ደይ ስዩ ማለት እዩ ብግስ ኢላ ሓንቲ መንእሰይ ቆልዓ ተበጊሳ ካምፔን ጌራ ብደረጃ ዓለም ከተፍልጣ ክኢላ ናታ ምንቅስቓስ ማለት ናታ ሳይድ ሒዛ ሕጂ ዝስ ከመይ ትሪኦ هو أنا أقول لكم إذا ما قد كانتهم بزح مكران سقين زوجوا أحواتنا زاربوا إنكارج جبروا مالك موناتو تاي مسلك هذا ريتشارد ويمبران هذا ريتشارد ويمبران هذا سبعين يرونه أبرومانيا بزح مكران سقين زوجوا يسبي أما ترى شان كزارب مش جمرة فصحب مش جمرة أما مع الأمريكا سنة كترفه
مسيو بزح تي أفلت أرفيبو أكتر رومانيا زجبرز من برجة السقايسي بزح أفلت أرفيبو سلازم برنجس أنا نأمن دي زي أبير أملاك كل زغال أملاك عندي أملاك حالات مثله نحنا حالات نتكلم سلازم توم سقاي زحلفكم مكرا زحلفكم أحوات ما نفلت أجزي أبير أملاك سكم أسير كتك أمركم يفعل خوني تزاربوا صحافوا سقايكم نجورو شير جبورنا ها أنا حجسي سمعهم سكنتات يتسحب سمعه قالو حنسا عنسا أسي بزح سقاي سمعمو كتوصو تدلي جن سكف كأنا تم سدراك سكف مالتيو سلازي أنا إنكاريج كجبرو مدلي صحافو تزاربو كامبينج برو بزعب أحواتكم تو حدا نتهم أمكران أسقاي زلهم تسألي لهم كمان سبات كمان يرهبوا كابز قرمك حسب أنا أبزي عاد مسا يرهب أبشرت مسا عدو يرهب بايزوي حات مصحف صحيفة له حات مصحف صحيفة نيرس قاي تاغورزت بالمصحف جسا بإنجليزية ترجمة أب the sacred suffering ترجمة تزرق حلا مالك يا مصحف أو ويب سايت الله أجي كزارهم كلكم نزوم أمريكا وين نزوم تعدو نزوم أبشرت يسمو لي أي فلتنين كمان هم خمزلوس كم مقبر جيم هيا إسمع حرين كل زمن كمزلو قالوا بقى أجي سي حلفنا تعلمنا خانة الإسلام زعما سقاي حواتنا ثم بمكران بسقاي حليفكم فقدوا علم تزرقيكم بينهم أمنتي بجاهم صحفوا مسكرنتكم نقروا تزاربوا يخبروا مزدني مالك إذا كني أملاك تكملكم سيفادينا أسيرونا مسح قدس أبنقص قريبا تتكلم لنا نعم كأتكملكم سلازم فالسي سقاينا سقاينا تبتع زبان نقريدا تبتع قال حما أنا قريز ولد مالك تبتع زي فتحاولنا تقول تبتع أنا عملت سكان سلازم صحفي يقولوا معهم بس قبل أسبوع حراي هانيبال دانيال أنا كوازل نحطتات ودي عندي من البات نسخة توسعي ريتو وي مخري وي معدن ملا أسبيرتها نأمن تطرای زي كونه نخل ሕብረተሰብ ኤርትራውን ከተሕልፎ ትደሊ መልእኽቲ እንታይ ኣለዎ? መቸም መጀመሪያ ኣምላኽ ናይ ሌትን መዓልትን ዋላ ኣብ ደገ ወፂና ከለናሲ نحسبه نحلمه نزاربه بزعب عدنا كل كثير نبخيه وننوعه ونسأله بزعب عدنا ما لسه أنا وصي فصحة في زارة كل قصي على أمريكا إذا له ما له كان سب نبر له من أصلا نبر له قبل لعله قصة له خدنا له سواء سكت بالخير ما له إنكم وزي كونسي مثلا سمح نقول أنا ندت أنا عدنا تمريسنا لأن كل خالتهم أوش هاجرنا زلوا كرههم عملاق يدو خزرقة يسألي كان هزب دما مثلا نتزين ور نال من يا خير الناس نور كي مثلنا سبحان نقول بزح واجا يغفر لنا لومي زين ور نجار زين ور مخانو المسك نزارب أين فرح عمس نقوله فقر هاجر مالك كنت ولد أول دمارهم زبورو فقر هاجر مالك فقر جوبو مالك فقر بحر مالت هيكونن فقر ابن مالت هيكون فقر هاجر مالت فقر هزبين عايزة يعني أنا عاي هاجر إذا فكر هزبي كفكر كله إمبر نمدرن سنكرون نفاسنا أير كفكر عايز لازم نتنفكره هزبي سبحانه وتعالى كره هو لومي نتزين ور نجر فوق نقوله نتزين ور نجر نو نقوله نعمس نسبعيه نعمس نفهمه لأن كله دماء زعبازهم تأثير مزلوا أبوتاتنا أحواتنا سقي يسمعنا أو شو اسمه أنزل يسمعنا بوحد نعيم سمعهم قبل ما عن جميعكم سي زعلتهم تأثيرهم زلوسي حنت فرن بعد كمان سي نبعو بزعبهم تأخلتي أنا مش ذا مبارك مجلسي تبدأ يعني لي هانيبال دانيال أزي مسجناكا سلت جبرو كله نتفتح دم بتعمي زد نغكا يغني لي لأمان حاول